ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ኣብ ወፍሪ ምትካል ፈልሲ ሓንቲ ጸሓይ 615.7 ሚልዮን ፈልስታት ምትካሎም ሓቢሮም። ኣብ ዝተፈላለያ ክልላት መርሃ ግብሪ ምንባር ሓምለዋይ ኣሰር ኣብ ሓንቲ ጸሓይ ተሳሊጡ። ብብርኪ ክልል 53,000 ሄክታር መሬት ስራሕቲ ዕቀባ ሓመድ ከም ዝተወገነ ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣፍሊጡ። ሰላም ጥዕና ሃበለይ ክቡራት ተመልከትቲ፣ ከመይ ትኾኑ? ዜናታት እዚ ሰዓት ሒዝና መፂእና ኣለና። ቅድሚኡ ግን ንመላእ ኢትዮጵያ እንኳዕ ደስ በለኩም ክንብል ንፈቱ። ቅድም ክብል ቅድሚ ደቃይቕ ቀዳማይ ሚኒስትር ኣብይ ኣሕመድ ዝሓሰብናዮ እንተይዕወትና ጸሓይ ትዓርበና ኣይኮናን፣ ስለ ዝኾነ ድማ ኣብ ሓንቲ ጸሓይ 615.7 ሚልዮን ፈልስታት ክንተክል ክኢልና ኣለና ክብሉ ንመላእ ኢትዮጵያውያን ኣበሲሮም ኣለዉ። ቀዳማይ ሚኒስትር ኣብይ ኣሕመድ ኣብ ወፍሪ ምትካል ፈልሲ ሓንቲ ጸሓይ ኣብ ክልል ቤንሻንጉል ጉሙዝ ከተማ ኣሶሳ ተረኺቦም ሓምለዋይ ኣሰሮም ኣንቢሮም። እቶም ቀዳማይ ሚኒስትር ኣብ ማሕበራዊ ገጽ ምትእስሳሮም ንታሪኻዊ ተኸላ ፈልሲ ሎማዓንቲ ብተፈጥሮ ውህብቶ ሃፍቲ ዕደናን ልሙዕ ምድርን ኣብ ዝፍለጥ ክልል ቤንሻንጉል ጉሙዝ ከተማ ኣሶሳ ተረኺብና ኣለና ዝበሉ እንትኸውን፣ ናይ ሎማዓንቲ ፍጻመ ድሕሪ ምዝዛሙ ኣብ ዝሓለፉ 5 ዓመታት ዝተተኸሉ ፈልስታት ናብ 40 ቢልዮን ከም ዝበጽሐ ጠቒሶም ኣለዉ። እቶም ቀዳማይ ሚኒስትር ኣብ ዝሓለፈ ዓመት ካብ ዝተተኸሉ ፈልስታት 50 ሚእታዊ ኣብ ውሕስነት ምግቢ፣ ሓለዋ ሓመድን ምክልኻል ምሽርሻር መሬትን ኣስተዋጽኦ ንኽገብሩ ዝተተኸሉ ምንባሮም ኣዘኻኺሮም። ኣብ ቀጻሊ ከም ተፋሰስ ኣባይ ኣብ ዝበሉ ከባብታት ፈልስታት ብምትካል ስራሕቲ ሓለዋ ማይ ክንድግፍ ይግባእ ክብሉ እውን መልእኽቶም ኣመሓላሊፎም እዮም። ዝተፈላለዩ ሚኒስትራት፣ ኣመራርሓን ሰራሕተኛታትን ኣብያተ ዕዮ ፌዴራል ብብርኪ ሃገር ኣብ ዝካየድ ዘሎ መርሃ ግብሪ ተኸላ 600 ሚልዮን ፈልሲ ሓደ ጸሓይ ሓምለዋይ ኣሰሮም ኣንቢሮም። ብመሰረት እዚ ሚኒስትር ምክልኻል ሃገር ኢንጂነር ኣይሻ መሓመድ፣ ሚኒስትር ገንዘብ ኣሕመድ ሽዴ፣ ሚኒስትር ኢኖቬሽንን ቴክኖሎጂን ዶክተር በለጠ ሞላ፣ ሚኒስትር ንግድን ዞባዊ ምትእስሳርን ካሳሁን ጎፌን፣ ሚኒስትር መስኖን ቆላማ ከባብታትን ዶክተር ኣብርሃም በላይን ሰራሕተኛታት ትካላቶም ብምሓዝ ኣብ ተኸላ ፈልሲ ተሳቲፎም እዮም። ቀዳማይ ሚኒስትር ኣብይ ኣሕመድ ብብርኪ ሃገር ሎማዓንቲ ጥራሕ 600 ሚልዮን ፈልስታት ንምትካል ዘቕረብዎ ጻውዒት ስዒቡ ኣብ ዝተፈላለዩ ከባብታት ዝርከቡ ክፋላት ሕብረተሰብ ሓምለዋይ ኣሰሮም ኣንቢሮም ኣለዉ። ኣብ ዝተፈላለዩ ከባብታት ክልል ኦሮሚያ መርሃ ግብሪ ምንባር ሓምለዋይ ኣሰር ኣብ ሓንቲ ጸሓይ ተሳሊጡ። ኣብ ከተማ ሸገርን ዞባ ሆሮ ጉድሩ ወለጋን ኣብዚ መርሃ ግብሪ ህዝቢ ዝተፈላለያ ከተማታትን ዞባታትን ክልል ኦሮሚያ ንጡፍ ተሳትፎ ኣካይዱ እዩ። ብተመሳሳሊ ኣብ ክልል ኣምሓራ መርሃ ግብሪ ሓምለዋይ ኣሰር ሓንቲ ጸሓይ ተሳሊጡ ኣሎ። ብመሰረት እዚ ኣብ ከተማ ባህር ዳር፣ ደሴ፣ ሰቆጣን ፍኖተ ሰላምን ሓዊሱ ኣብ ዝተፈላለዩ ከባብታት እታ ክልል ተኸላ ፈልሲ ምንባር ሓምለዋይ ኣሰር ተሳሊጡ እዩ። ኣብ ክልል ደቡብ ኢትዮጵያ መርሃ ግብሪ ሓምለዋይ ኣሰር ሓንቲ ጸሓይ ተኻይዱ። ኣብቲ መርሃ ግብሪ ሓለፍቲ ስራሕን ሰራሕተኛታትን መንግስቲ እቲ ክልል፣ ነበርትን ነጋዶን ኣሰሮም ኣንቢሮም እዮም። ኣብ ዝተፈላለዩ ከባብታት ክልል ሓረሪ 600 ሚልዮን ፈልስታት ናይ ምትካል መርሃ ግብሪ ሓምለዋይ ኣሰር ኣብ ሓደ ጸሓይ ተኻይዱ ኣሎ። ኣብቲ መርሃ ግብሪ ርእሰ ምምሕዳር ኦርዲን በድሪን ሓዊሱ ላዕለዎት ኣመራርሓ እቲ ክልል፣ ሰራሕተኛታት መንግስታውን ዘይመንግስታውን ትካላት፣ ኣቦታት ሃይማኖት፣ ተምሃሮ፣ መናእሰይ፣ መምህራንን ሓረስቶትን ተሳቲፎም እዮም። ካብዚ ብተወሳኺ ኣብ ክልላት ሶማሌ፣ ጋምቤላ፣ ክልል ደቡብ ምዕራብ ኢትዮጵያ፣ ክልል ዓፋር፣ ክልል ሲዳማን ምምሕዳር ከተማ ድሬዳዋን ኣብ ሓንቲ ጸሓይ 600 ሚልዮን ፈልስታት ናይ ምትካል ወፍሪ ተሳሊጡ እዩ። ምውሳኽ ሽፋን ሓምለዋይ ከባቢ ናይ ሕዚ ጥራሕ ዘይኮነስ ናይ ጽባሕ ህልውና ምቕጻል እውን እዩ ክብላ ከንቲባ ምምሕዳር ኣዲስ ኣበባ ኣዳነች ኣበቤ ገሊጸን። ከንቲባ ኣዳነች ኣበቤ ኣብ ICT ፓርክ ብምርካብ ሓምለዋይ ኣሰረን ኣንቢረን ኣለዋ። ኣብቲ እዋን ኣብ ዘመሓላለፈኦ መልእኽቲ፣ ኣብ ኣዲስ ኣበባ ኣብ ዝካየድ ዘሎ ምንባር ሓምለዋይ ኣሰር ህዝቢ ብበዝሒ ወፂኡ ተሳቲፉ እዩ ኢለን። ኣምባሳደር ኣሜሪካ ኣብ ኢትዮጵያ ኢርቪን ማሲንጋ ኣብ ኣዲስ ኣበባ ኣብ ዝካየድ ዘሎ መርሃ ግብሪ ምንባር ሓምለዋይ ኣሰር ኣብ ሓደ ፀሓይ ተሳቲፎም። መሬት ብምክንኻንን ብምሕላውን ሓረስቶት ይኹኑ ሰበኸ ሳግም ስርሖም ዕዉት ንክኸውን ንምግባር መርሃ ግብሪ ሓምለዋይ ኣሰር ወሳኒ እዩ ኢሎም ክብል ግልጋሎት ዜና ኢትዮጵያ እዩ ጸብጺቡ። መንግስቲ ኣሜሪካ ኣብ ኢትዮጵያ መሬት ንምክልኻልን ኢሉ እውን ደንታት ንክዕቀቡ ዝግበር ተግባራት ውፅኢታዊ ንክኸውን ዝገብሮ ደገፍ ኣጠናኺሩ ከም ዝቕጽል ኣረጋጊጾም። ሕዚ ድማ ናብ ዝርዝር ዜናታት ክሓልፍ። ክቡራት ተመልከትቲ፣ ሎም ዘበን ኣብ ዝተሳለጠ መርሃ ግብሪ ሓምለዋይ ኣሰር ልዕሊ 50 ሚእታዊ ዝኾኑ ዝተተኸሉ ፈልስታት ንምግብነትን ንመድሓኒትን ዝውዕሉ ምዃኖም ቀዳማይ ሚኒስትር ኣብይ ኣሕመድ ገሊጾም። ንቀዳማይ ሚኒስትር ኣብይ ኣሕመድን ምክትል ቀዳማይ ሚኒስትር ተመስገን ጥሩነህን ሓዊሱ ካልኦት ላዕለዎት ኣመራርሓ ኣብ ዝተረኸብሉ ኣብ ከተማ ኣሶሳ መርሃ ግብሪ ሓምለዋይ ኣሰር ተሳሊጡ። ሙሉ ብርሃን ግርማይ ተወሳኺ ኣለዋ። ንቀዳማይ ሚኒስተር ዶክተር ኣብይ ኣሕመድን ምክትል ቀዳማይ ሚኒስተር ተመስገን ጥሩነህ ሓዊሱ ካልኦት ላዕለዎት ኣመራርሓ ስራሕ መንግስቲ ኣብ ዝተረኸብሉ መርሃ ግብሪ ሓምለዋይ ኣሰር ኣብ ከተማ ኣሶሳ ተሳሊጡ። ቀዳማይ ሚኒስተር ዶክተር ኣብይ ኣሕመድ ንመጻኢ ወለዶ ልዕሊ ፈልሲ ምትካል ዝዓበየ ውህብቶ ከም ዘየለ ኣልዒሎም፣ ልምዓት ንወለዶ ብዝጠቅም ኩነታት ክስራሕን ክዳሎ ከም ዝግባእ ኣልዒሎም እዮም። በብዙ መልኩ በተፈጥሮ ሀብት የታደለ ከባቢ ነው። ብብዙሕ መልክዕ ብሃፍቲ ተፈጥሮ ዝተዓደለ ከባቢ እዩ። እኹል ዝኾነ መኣድናት፣ ንሕርሻ ዝኾኑ ለሚዕ መሬታት ዘለዉ እዮም። ንምእማን ብለጸግም ኩነታት ሓምለዋይ ከባቢ እዩ። እዚ ከባቢ ንወለዶ ብዝጠቅም ኩነታት ንክቕጽል ኣብ ምግባርን ንጽባሕ እውን መሰረት ኣብ ምቕማጥ ክንሰርሕ ይግባእ። ፈልሲ ካብ ምትካል ንላዕሊ ንወለዶ ዝሰጋገር ሃፍቲ ስለ ዘየለ፣ ሎሚ ንሕና ብብርኪ ኣፍሪካ፣ ብብርኪ ዓለም ተራእዩ ብዘይፈልጥ መንገድን ቁጽሪ ፈልሲ ክንተክል ኢና። 600 ሚልዮን ፈልሲ ኩሎም ኢትዮጵያውያን ብሓባር ወጺኦም ኣብ ዝተኽልሉ ዕለት ምሳኹም ኣብ ኣሶሳ ኣሰረይ ንምቕማጥ ዕድል ብምርካበይ ኣነን በዓልቲ ቤተይ ዝለዓለ ኩርዓት እዩ ተሰሚዑና። ሎሚ ዘመን ኣብ ዝተሳለጠ መርሃ ግብሪ ሓምለዋይ ኣሰር ልዕሊ 50 ሚእታዊ ዝኾን ፈልሲ ንምግብነትን ንመድሓኒት ዝውዕል ምዃኑ እቶም ቀዳማይ ሚኒስተር ኣልዒሎም እዮም። በዘንድሮ ዓመት የምንተክለው ችግኝ ከ7 ቢሊየን በላይ መሆኑ ይታወቃል። ኣብ ሎሚ ዘበን እንተኽሎ ፈልሲ ልዕሊ 7 ቢልዮን ምዃኑ ይፍለጥ እዩ። ካብዚ ውሽጢ ልዕሊ 50 ሚእታዊ ዝኾን ፈልሲ ንጽባቐ ጥራይ ዝትከል እንተይኮነ ንምግብነት ዝውዕል፣ ሓመድ ከይሽርሸር ዝከናኸን፣ ንመድሓኒትነት ዝውዕል እዩ። ልዕሊ 40 ሚእታዊ ዝኾን ከዓ ንሓለዋ ከባቢ ዝውዕል እዩ። ንዓይኒ ሰሓቢ ጸሓይ ኣብ ዝኾነ ሰዓት ጽላል ዝኾኑ ሃገር በቆል ፈልስታት እዮም። ቀትርን ለይትን ብምስራሕ ኮንትሮባንድን ስርቂ ብምጥፋእ ኩሉ ዝፈጋ ኢትዮጵያ ምፍጣር ከም ዝግባእ እውን እቶም ቀዳማይ ሚኒስተር ገሊጾም እዮም። እየተከልን እያረስን ኮንትሮባንድና ሌብነት እያጠፋን ቀን ከሌት እየሰራን ድህነትን ከሀገራችን እናጠፋለን። እናተኸልና፣ እናሓረስና፣ ኮንትሮባንድን ስርቅን እናጥፋእና፣ ቀትርን ለይትን እናሰራሕና ድኽነት ካብ ሃገርና ክነጥፍእ ኢና። ዝበልጸገት፣ ዝለምዐት፣ ኩሉ ዝምነያ ኢትዮጵያ ንደቅና ክነሰጋግር ኢና። ስለ ዝኾነን ንቕድሚት ስለ ዝኾንን ፈጣሪና ምስጋና ይብጻሓዮ። ሰናይ መዓልቲ ዓወት ንክኾነልኩም ይምነ። ኣብ ሓንቲ ጸሓይ 6 ሚልዮን ፈልስታት ናይ ምትካል መርሃ ግብሪ ሎሚ ኣብ መላእ ኢትዮጵያ እናተሳለጠ ምውዓሉ መረዳእታታት ይሕብሩ። ኣብ ትግራይ ዘላቒ ልምዓት ንምርግጋጽ ኣብ ምሕዋይ ሃፍቲ ተፈጥሮ ጠመተ ሂብካ ክስራሕ ይግባእ ክብሉ ርእሰ ምምሕዳር ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ ገሊጾም። ኣይተ ጌታቸው ነዚ ዝበሉ ኣመራርሓ መንግስትን ሕብረተሰብን ኣብ ዝተሳተፍሉ ኣብ ወረዳ እንደርታ ጣብያ መንበረ ቅዱሳን ኣብ ዝካየድ ዘሎ ወፍሪ ተኸላ ፈልሲ ምንባር ሓምለዋይ ኣሰር ኣብ ዝተረኸብሉ መርሃ ግብሪ እዩ። ኣብ ዝሓለፉ ዓመታት ኣብ ሃፍቲ ተፈጥሮ እቲ ክልል ዝበፅሐ ብርሰት መሊስካ ንምሕዋይን ዘላቒ ልምዓት ንምርግጋፅን ኣብ ምሕዋይ ሃፍቲ ተፈጥሮ ጠመተ ሂብካ ክስራሕ ከም ዝግባእ እውን ተዛሪቦም። ደን መከለል፣ መትከል፣ እንዲጸድቅ ማድረግ። ደኒ ምትካል፣ ምሕፃርን ክፀድቕ ምስራሕን ብምሉእ ተሳትፎ ህዝቢ እዚ ከባቢ እዙይ መሊሱ ዝሓውየሉ፣ ፀገማት ለውጢ ኩነታት ኣየር እንፈትሓሉ፣ እቲ ዘሎ ክራማት እውን ከይሓለፈና ክንጥቀመሉ፣ እዚ ምስ ፀደቐ ድማ ዝናብ ብቐፃላይነት ዝርከበሉ ኩነታት ንምፍጣር ዘኽእል ስራሕ እዩ። እዚ ኣካል እቲ ብብርኪ ሃገር ዝካየድ ዘሎ ምልዕዓል እዩ። ዳግመ ሕውየት ክልል ትግራይ ብዘይካ ምትካል ደኒ እዚ ዝበሃል ውፅኢት ዘምፅእ ብዘይምዃኑ መላእ ሕብረተሰብ እናሳተፍና እነካይዶ ዋኒን እዩ። ኣብቲ ስነ ስርዓት ዝተረኸቡ ምክትል ፕሬዚዳንት ግዝያዊ ምምሕዳር ክልል ትግራይ ሌተናል ጀነራል ጻድቃን ገብረትንሳኤ ብወገኖም፣ እቲ ዝካየድ ዘሎ መርሃ ግብሪ ሓምለዋይ ኣሰር ኣብ ምምላስ ንቡር ሽፋን ደኒ እታ ክልል ዝህልዎ ኣበርክቶ ዕዙዝ ምዃኑ እዮም ገሊጾም ዘለዉ። በጣም ጠቃሚ ነው። ፈልሲ ምትካሉ ኣዝዩ ጠቓሚ እዩ። ክልል ትግራይ ቅድሚ ሕዚ ኣብ ሓምለዋይ ሽፋን ዝዓዘዘ ተመክሮ ነይርዋ። ንሱ ንምምላስ ዝተጀመረ ምንቅስቓስ ኣሎ። እቲ ምንቅስቓስ ንሱ ምስቲ ሃገራዊ መርሃ ግብሪ ዝተዋደደ ምዃኑ ኣዝዩ ጽቡቕ እዩ። ዝናብ እውን ኣሎ፣ ተኽሊ እውን እናተኸልና ኢና። እዚ እነካይዶ ዘለና ምትካል ፈልሲ ጽቡቕ ውጽኢት ክህልዎን እቲ ዝነበረ ደኒ እውን ናብ ዝነበሮ ክምለስን ካብኡ ንላዕሊ ክኸውንን እዩ ዝብል ተስፋ ኣለኒ። ሓላፊ ቢሮ ሕርሻን ሃፍቲ ተፈጥሮን ግዝያዊ ምምሕዳር ክልል ትግራይ ዶክተር እያሱ ኣብርሃ ብግዶም፣ ኣብ ትግራይ ወፍሪ ተኸላ ፈልሲ ይሳለጥ ከም ዝጸንሐን ሕዚ እውን ኣብ ዝተመርጻ 15 ወረዳታትን ኣርባዕተ ዞባታትን ይሳለጥ ከም ዘሎ እዮም ገሊጾም። ብብርኪ ክልል 53,000 ሄክታር መሬት ብሰናይ ሓጋዩ ስራሕቲ ጠሊ ምዕቃብን ምሕዋይ ሃፍቲ ተፈጥሮን ከም ዝተወገነ ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣፍሊጡ። ኣብ ምሕዋይ ሃፍቲ ተፈጥሮ ሎምዘበን ብርክት ዝበለ ህዝቢ ከም ዝተሳተፈ ተገሊጹ ኣሎ። ፍስሃ መብራህቱ ዝርዝር ኣለዎ። ብዝተፈላለዩ ምኽንያታት ተሓስዩ ዝጸንሐ ሃፍቲ ተፈጥሮ ንምሕዋይ ክረምታዊ ምትካል ፈልሲ ልዑል እጃም ዋላ እንተሃለዎ፣ ትልሚ ተታሒዙ ፈልሲ ምርባሕን ቅድመ ምድላው ገጸ መሬትን ድማ ሓገዝቲ ተግባራት ምዃኖም ተገሊጹ። እዚ መሰረት ብምግባር ብምኽንያት ኲናት ተቋሪጹ ዝጸንሐ ዕቀባ ሓመድን ማይን ሎሚ ዓመት ብስፍሓት ከም ዝተሳለጠ ኣብ ወረዳ ደጉዓ ተንቤን ኣመሓዳሪ ጣብያ ሰረት ገብረየሱስ ገብሩ ገሊጹ። ኣብ ልምዓት ደኒ ጉራጉሳ ዝተገበረ ርብርብ ኣብ ካልኦት ከባብታት ከም ዝድገም ድማ ወሲኹ ተዛሪቡ። ኣብ ዝሓለፈ ዓመትን ሎሚ ዓመትን ከዓ ናይ ዕቃብ ሓመድ ማይ ብስፍሓት ኣብዚ ከባቢ ሰፊሕ ዝኾነ ናይ ዕቃብ ሓመድ ማይ ስራሕቲ እዩ ተሰሪሑ። ብርግፅ ኣብዚ ጣብያና ናይ ኣርባዕተ ቁሸት ኣለዋና። ናይ ኣርባዕተ ቁሸት ህዝቢ ምስ ህዝቢ ዘቲና ተረዳዲእና ኣብ ሓደ መፋስ እዚ ብላዕሊ ክንዓፆ ኣለና ዝብል ተረዳዲእና ዓፂና እውን ጠቕላላ ነዚ ከባቢ ዘሎ ናይ ሄክታር እውን ንኡ እውን ማእኸል ዝገበረ ያው ናይ ዕቃብ ሓመድ ማይ ስራሕቲ ብሰፊሑ ዓብዪ ናይ ምልዓል ስራሕቲ ተሰሪሑ ናይ ዕቃብ ሓመድ ማይ ሰፊሕ ዝኾነ ሄክታር እዩ ተሸፊኑ ዘሎ እዚ ማለት እዩ። ኣብቲ ወረዳ ቁሸት እንዳ ማርያም ዝርከብ ልምዓት ተፋሰስ ኣብነታዊ ምሕዋይ ከባቢ ኮይኑ ንኽዘልቕ ዕቀባ ሓመድን ማይን ምስ ስራሕቲ ስነ ህይወታዊ ክተኣሳሰር ከም ዝግባእ ኣብቲ ጣብያ ሓላፊ ማሕበራዊ ጉዳይ መዓረግ ኣረጋይ ገሊጹ። 98,618 ፈልሲ ኣብቲ ቦታ ንኽተኽሉ ትልሚ ሒዞም 73,768 ፈልሲ ምትካሎም እውን ወሲኹ ኣብሪሁ። መጀመርያ ያው ማይ ሓመድ ዕቀባ እዩ ተኻይዱ። እዚ ብርክት ዝበለ ማይ ሓመድ ዕቀባ ተኻይዱ። ብድሕሪኡ ላብ ምንታይ ኢና መጺና? ትልሚ ኢኻ ትሕዝ፣ ትልሚ እዩ ዘቐድም። ንዙ ማይ ሓመድ ዕቀባይ ዝዓቀብናዮ ዝገደብናዮ ቦታ እዚ ብምሉኡ ክንደይ ዝኸውን ጉድጓድ ኢና ከነዳሉ ዝብል እዩ መጺኡ። ያው 98,618 ክንተክል ኢና ኢልና ኢና ትልሚ ሒዝና ነይርና። ኣብዚ ብደረጃ እቲ ዝነበረና ዝገመትናዮ ማለት እዩ። ካብዚ ከዓ 73,768 ፈልሲ ኣብዚ ዓሪፉ እዩ ማለት እዩ። ምንባር ሓምለዋይ ኣሰር ንፅባሕ ዝበሃል ኣይኮነን ዝበሉ እቶም ወሃብቲ ርእይቶ፣ ብፍላይ መናእሰይ ብሙሉእ ዓቕሞም ክሳተፉ ብምግባር ዝተሓሰበ ሃገራዊ ኮነ ክልላዊ ሽቶ ንምዕዋት ፃዕሪ እናገበሩ ምዃኖም ሓቢሮም። ስለዚ እዚ ዕቃብ ሓመድ ማይ ዝተገደበ እዚ ኣብ ፕላንና እውን መጀመርያ ናይ ዕቃብ ሓመድ ማይ ስራሕቲ ክነጠናኽር እኒአና ኢልና ኢና ተበጊስና። ኣጠናኺርና ከዓ ተኽሊ ክትከል ኣለዎ፣ ተኺሉ ከዓ ክፀድቕ ኣለዎ እዩ እቲ ትልምና ማለት እዩ። ብዙ ልክዕ እውን ተኸይዱ እዩ። ሓደ መንእሰይ እንድሕር ኣብ ስራሕ እንድሕር ኣውዒልናዮ ኮይና፣ ዝሓምቕ ስራሕ የለን። ምኽንያቱ ጉልበት ኣሎ፣ ኣብ መንእሰይ እዩ ዝርከብ እቲ ጉልበት። ካልኣይ ነገር ንህዝቦም መርኣያ እዮም፣ ንዝቐረየ መንእሰይ እውን መርኣያ እዮም። ብብርኪ ክልል ልዕሊ 53,000 ሄክታር መሬት ገና ብሰናይ ሓጋዩ ኣብ ስራሕቲ ጠሊ ምዕቃብን ምሕዋይ ሃፍቲ ተፈጥሮን ከም ዝተወገነ ኣብ ቢሮ ሕርሻን ሃፍቲ ተፈጥሮን ክልል ትግራይ ዳይሬክተር ኮሙኒኬሽን ዝኾኑ ኣይተ ሚካኤለ ምሩፅ ኣፍሊጦም። ቅድም ኢሉ ኣብ ሓመድን ማይ ዕቀባን ምስንዳእ ፈልስን ብርክት ዝበለ ህዝቢ ከም ዝተሳተፈ እውን ወሲኾም ገሊፆም። ስለዚ ከም ክልል ትግራይ ዝሓሸ ዝናብ ኣሎ ተባሂሉ እዩ እቲ ፎርካስት ዘርኢ እሞ ለብዘበን ንዑ መሰረት ጌርና ቅድም ክብል ናይ ጠሊ ዓቀብ ስራሕትና ስራሕና መፂና ኢና። ስለዚ ካብቶም ናይ ምድላው ምዕራፋትና እቶም ዋና ዋና ክንገልፅ ከለና እቲ ሓደ ሰፊሕ ዝኾነ ናይ ጠሊ ምዕቃብ ስራሕቲ ክስራሕ ተኻኢሉ እዩ። እዚ ማለት ብናይ ህዝቢ ሞቢላይዜሽን ካብቲ ናይ ዕቀባ ሓመድ ማይን ወፍሪ ጀሚርና ኣንፈትና ኣብ ጠሊ ምዕቃብን ናይ እንስሳት መኖ ኣብ ምልማዕን መሰረት ጌርና ኢና ሰሪሕና ዕቀባ ሓመድ ማይን ናብ 53,000 ሄክታር ዝኣክል ማለት እዩ። ኣብ መብዛሕትኦም ከባብታት ኮታስ እቲ ሓረስታይ ባዕሉ ገንዘብ እናዋፀ ኤክስካቫተራት ተኻርዩ ሃፋትም ሞቢላይዝ ገይሩ ባዕሉ እቲ ጉልበት ሓረስታይ እውን ምስ ደቁ ናይ ደቁ ጉልበትን ሓዊሱ ዝተፈላለዩ ናይ ጠሊ መዓቀቢ ስራሕቲ ክስርሕሉ ዝጀመረ ስለ ዝነበረ እዚ እቲ ሓደ ቤስት ፕራክቲስ ንብሎ ከም ለብዘበን ከም ናይ ባዕሉ እቲ ሓረስታይ ተበግሶኡ ድኽነት ንምብዳህ ብሓያል ፃዕሪ ይሰርሕ ምንባሩ ሓደ ዘመላኸተና እዩ ማለት እዩ። ብብርኪ ሃገር ንዝሓለፉ 6 ዓመታት ከም ሓደ ዓብዪ ፕሮጀክት ተታሒዙ ክሳለጥ ዝፀንሐ ምንባር ሓምለዋይ ኣሰር ሎሚ ዓመት 7.5 ቢልዮን ፈልሲ ንምትካል ትልሚ ተሓንፂፁ ይስራሕ ከም ዘሎ ንምፍላጥ ተኻኢሉ። ማእዲ ዜና ብምክትታል ትርከቡ ዝኸበርኩም ተመልከትቲ፣ ሕዚ ድማ ናብ ዜና ወፃኢ ክሰግር። ኣብ ልዕሊ ሓንቲ ብቀይሕ ባሕሪ ትሓልፍ ዝነበረት መርከብ ነዳዲ ዝተኻየደ መጥቃዕቲ ጉድኣት ኣስዒቡ። ኣባላት ናይታ ብግሪክ ትውነን መርከብ ብደገፍ ኣብቲ ከባቢ ተዋፊራ ዝነበረት መርከብ ሓይሊ ባሕሪ ሕብረት ኣውሮጳ ካብ መርከቦም ከም ዝኸዱ ተፈሊጡ ኣሎ። ኣብቲ ኣብ ምዕራብ ካብ የመናዊት ወደብ ሑደይዳ ዘጋጠመ መጥቃዕቲ እታ MV ሶኒዮን ዝተባህለት መርከብ ካብ ናእሽቱ ጀላቡ ብዝተተኮሰ ጥይት ድሕሪ ምህራማ ብሚሳይላት ከም ዝተጠቕዐት ሓደ ንመጓዓዝያ ባሕሪ ዝከታተል ብሪጣናዊ ትካል ሓቢሩ ኣሎ። ብሰለስተ ተወንጨፍቲ ድሕሪ ምህራማ ባርዕ ከም ዝተወልዐን ሞተራ ከም ዝጠፍአን እቲ ትካል ጠቒሱ እዩ። ኣብ ሓለዋ ተዋፊሩ ዘሎ ልፍንታዊ ሓይሊ ሕብረት ኣውሮፓ ሎሚ ሓንቲ ሰብ ኣልቦ ጃልባ ከም ዘዕነወ ኣፍሊጡ ኣሎ። ዝኾነ ጉጅለ እኳ ዛጊድ ናይቲ መጥቃዕቲ ሓላፍነት እንተዘይወሰደ፣ ሚኒስትር ጉዳያት ባሕሪ ግሪክ ግን እቲ ስጉምቲ ንዓለም ለኻዊ ሕጊ ዝጥሕስ እዩ ክብል ነቒፍዎ ኣሎ። ዕጡቓት ሑቲ እቲ ዘካየድዎ መጥቃዕትታት ግብረ መልሲ ናይቲ እስራኤል ኣብ ቃዛ ተካይዶ ዘላ ኲናት ኮይኑ፣ ንፍልስጤማውያን ንምድጋፍ ዝዓለመ ምዃኑ እዮም ዝገልጹ። ተመልከቲ፣ ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ኣብ ወፍሪ ምትካል ፈልሲ ሓንቲ ፀሓይ 615.7 ሚልዮን ፈልስታት ምትካሎም ሓቢሮም። ኣብ ዝተፈላለያ ክልላት መርሃ ግብሪ ምንባር ሓምለዋይ ኣሰር ኣብ ሓንቲ ፀሓይ ተሳሊጡ። ብብርኪ ክልል 53,000 ሄክታር መሬት ስራሕቲ ዕቀባ ሓመድ ከም ዝተወገነ ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣፍሊጡ። እምበኣርከስ ተመልከትቲ፣ ነዚ ሰዓት ዝሓዝናዮም ዜናታት በዚ ዛዚምና። ብወገነይ ዝነበሩ ነዞም ትከታተልዎም ዝጸናሕኩም እዮም ነይሮም። ስዒቡ ጸብጻብ ስፖርትና ክንከብል እዩ። ሰላም።